በጃኹም ናጽላታት በተደጋጋሚ ምስዓም ወላው ተቕሊልካ ምስዓምሲ ጽቡቕ ኣይኮነን እዚ ኣብ ስእሊ ንሪኦ ዘለና ሞነስተብለሉ እዞም ናጽላታት ትርእይዎም ዘለኹም እቲ ረኽሲ ኣብ ኣፎም ዘሎ ከም ዕንፍሩር ዝመስል ማይ ዝሓዘ ነገራት ብሙሉኡ ብሰንኪ ብምስዓም ካብ ዓብይ ሰብ ናብ ንእሽተይ ዝሓልፍ እዩ እዚ ማለት እንታይ ማለት እዩ ቆልዑ ስፔሻሊ ትሕቲ 3 ወርሒ ዝዕድሚኦም ናጽላታት እቲ ናቶም ናይ ምክልኻል ዓቕሚ ዝማዕበለ ኣይኮነን ካብ ምሕር ምስዓም ወይ ድማ ሰብ ብተደጋጋሚ ክስዕሞም እንከሎ ድማ ረኽሲ ክሕልፈሎም ይኽእል እዚ ንኣብነት ሓደ እዚ ኮልድ ሶርስ ወይ ድማ ሄርፕስ ሲምፕሌክስ ቫይረስ ንብሎ ክሓልፎም ይኽእል እዚ ሄርፕስ ሲምፕሌክስ ቫይረስ ብዙሕ ዕንፍሩር ዝመስል ወይ ማይ ዝማዕጎ ነገራት ኣብ ከባቢ ኣፎም ክወፅእ እሞ ካብኡ ተማዕቢሉ ድማ ናይ ሓንጎል ረኽሲ ናይ ሳምቡእ ረኽሲ ናይ ጸላም ከብዲ ረኽሲ ክሳብ ሞት ከስዕበልካ ይኽእል ማለት እዩ ካልእ ናይ ስርዓት ምስትንፋስ ረኽሲ ከም ዘምፁ ክገብር ይኽእል እዩ እዚ ማለት ሰዓል ጉንፋዕ ኮቪድ ከይተረፈ ክሓልፎም ይኽእል ማለት እዩ ካብ ዓበይቲ ክሓልፎም ይኽእል እዚ ካብ ምስዕዓም ካብ እቲ ምትንኻፋት ክመጽእ ይኽእል እዩ ማለት እዩ እዚ ጥራይ ዘይኮነ ካልኦት ዝተፈላለዩ ጀርምስ ክሓልፎም ይኽእል ማለት እዩ ስለዚ ንድሕቲ 3 ወርሒ ህፃናት ወይ ድማ ናጽላታት ክሰዓሙ ክመፍቅድ የብልናን እዚ ዋላ ባዕልና እውን ይኹን እቲ ጽሬት ክንሕሉ ከባቢ ኣፎም ወምዕጉርቶም ኩሉ ነገር ክንጥንቀቕ ከም ዘለና ክሕብረኩም ይፈቱ ዶክተር ሲራክ የምሳኹም ጸኒሐ የቐኒየለይ